ኤርትራዊ ፕሮፌሽናል ተቀዳዳማይ ናትናኤል ብርሃነ ካብ ክለብ ኢሮፕካር ከም ዝወፀ ገሊጹ ኣማኒኤል ኣልኣዛር ተወሳኺ ጸብጻብ ኣሎ። ንክልተ ዓመታት ኣብ መድረኽ ፕሮፌሽናል ምዛ ፈረንሳዊት ጋንታ ብምዃን ዝተጓዕዘ ክልተ ግዜ ሻምፒዮን ኣፍሪቃ ተቀዳዳማይ ናትናኤል ብርሃነ ኣብዚ ሰሙን ምስ መን ከም ዝፅምበር ብወግዒ ክገልጽ ምዃን ፍሊጡ። ኣብ ወርሒ ጥሪ 2014 ናይ መጀመርያ ኣፍሪቃዊ ተዓዋቲ ዝርጋቦን ዝኾነ ናትናኤል ብርሃነ ምስ ክለብ ኢሮፕካር ብምዃን ኣብዚ ዓመት ክሳብ ሕጂ ኣስታት 12,000 ኪሎ ሜትር ኣብ ዝተጓዕዘ ዝተፈላለዩ ዓበይቲ ውድድራት ክሳተፍ ክኢል እዩ። ኣብቲ ቅድሚ ገለ ሳምንቲ ዝተዛዘመ ቮልታ ስጳኛ ን21 መዓልታ ዝተጓዕዘ ናትናኤል ሳልሳይ ኤርትራዊ ኣብ ውድድር ግራንድ ቱር ዝተሳተፈ ክኸውን ክኢል እዩ። ብዘይካዚ ኣብቶም ብወርሉ ቱር ዝልክዑ ዓበይቲ ውድድራት ቮልታ ቺክሊስታ ካታሎኒያ፣ ቬልታ ኤልቫኢስ ባስኮ፣ ክራይትሪም ዶፊነ ብምስ ስታፉን ዓብይ ተመኩሮ ሓፊስ እዩ። ናትናኤል ብርሃነ ክለብ ኢሮፕካር ብፍላይ ሎም ዓመት ኣብ ኣዝዮም ዓበይት ውድድር ከተእትዎ ምኽኣላ ንተመክርኡ ሓፍ ዘብለሉ ዕድላት ምንባሩ ብምግላጽ ንዝዓበየ ዓወትን ዝበለጸ ውፅኢትን ግን ካብ ተጋንታ ወፂኡ ካልእ ተመክሮ ክፍትን ከም ዝመረፀ ገሊጹ። ኣብዚ እዋን ኣብ ሻምፒዮን ዓለም ሳግራዊት ጋንታ ኤርትራ ንምስታፍ ኣብ ስጳኛ ዝርከብ ናትናኤል ብርሃነ ኣብ ናይ ልዕሊ ዕድመ ማለት ኤሊት ተቐዳድምቲ ከቢድ ውድድር ይጽበየሎ። ሰንበት ኣብ ዝካየድ ናይ ጽርግያ ውድድር ወላ እኳ ስሙያት ተቐዳድምቲ ዓለም ክሪስቶፈር ፍሩም፣ ቪንቸንዞ ኒባሊ፣ አሌሃንድሮ ቫልቬርደ፣ ጃኩም ሮድሪገዝ ናይ ዝሓለፈ ዓመት ተዓዋቲ ፖርቹጋላዊ ሪዩ ኮስታ ንዝርከቦም ስሙያት ተቐዳድምቲ ክትረትዕ ከቢድ እኳ እንተኾነ ሃዲምካ ተኣምራት ንምስራሕ ግን ቅሩብ ከም ዘሎ እዚ ጋንታ ንምቕያር ቅሩብ ከም ዘሎ ዝገልጽ ናትናኤል ብርሃነ ተዛሪቡ። ናትናኤል ብርሃነ ምሰይነይቲ ጋንታ ከም ጽምበር ቀዳም 27 መስከረም ዝግለጽ እኳ እንተኾነ ደቡብ ኣፍሪቃዊት ክለብ ኤምቲኤን ግን ነዚ ክልተ ግዜ ዕውት ሻምፒዮን ኣፍሪቃን ቀዳማይ ኣፍሪቃዊ ዓዋቲ ዙር ጋቦንን ዝኾነ ተቐዳዳማይ ንምፍራም ላዕልን ታሕትን ትብል ምህላዋ እዩ ዝግለጽ። ዝኸበርኩም ተኸታተልቲ ዜና ውሽጢ ሃገር ኢኹም ክትከታተሉ ጸኒሕኩም። ዜና ወፃኢ ስዕብ ምክትታልኩም ክትቅጽሉ ደጊምና ንዕድም።